ተሓንደምሲኹም ዝርዝር ዜና ኣነሆም ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራትን ኮሚሽን ሰብኣዊ መሰላት ኢትዮጵያን ብዛዕባ ኣብ ትግራይ ዝተገብረ ሰብኣዊ ጥሕሰት ኣመልኪቶም ሎም ረቡዕ ውፅኢት መጽናዕቶም ናብ ህዝቢ ዘርጊሖም ውፅኢት እቲ መጽናዕቲ ከም ዘመልክቶ ኣብ ትግራይ በርባዕተ ኣካላት ዝተፈጸመ ግፍዕታት መጠኑ ደኣ ይፈላለ እምበር ምስ ገበናት ኩናት ወይ ድማ ገበን ኣንጻር ሰብኣውነት ክጸጋጋዕ ከም ዝኽእል ኣመልኪቱሎም እቲ ተፈጺሙ ዝተባሃለ ገበናት መቕተልቲ ምዕናው ሲቪላዊ ወሃብቲ ኣገልግሎት ጾታዊ ዓመጽ ግፍዒ ኣብ ልዕሊ ስደተኛታት ይርከብዎም መንግስቲ ኢትዮጵያ መንግስቲ ኤርትራን ንትግራይ ዝውክል መሪሕነትን ግብረ መልሲ ሂቦምሉ ኣለዉ ነዚ ዝምልከት ዝሰፍሐ ጸብጻብ ድሕሪ ዜና ክህልወና እዩ ኣሜሪካ ንዜጋታታ ንኢትዮጵያ ከይገሹ መግለጺ ኣውፅኣ ክፍሊ ወጻኢ ጉዳያት ኣሜሪካ ተማሊ ማሲኡ ኣብ ዘውፅኦ መግለጺ ኣብ ኢትዮጵያ ዘሎ ስእነት ጸጥታ ኣዝዩ ስለ ዝዓበየ ኣሜሪካውያን ናብ ኢትዮጵያ ከይገሹ መዘኻኸሪ ጽሑፍ ኣውፅኡሎም ክፍሊ ወጻኢ ጉዳያት ኣሜሪካ ነቲ መጠንቀቕታ ናብ ደረጃ 4 ማለት ምጋሽ ኣቋርጹ ከደይቦን ከሎ ከም ምኽንያት ዝዘርዘሮ ድማ ዝካየድ ዘሎ ኩናት ተደጋጋሚ ምቁራጽ መራኸቢታት ገበናትን ተኽእሎታት መጭወይትን እዩ እቲ መግለጺ ወሲኹ ብሰንኪ ዝረአ ዘሎ ቁልጡፍ ምቅያር ጎንፂ ክለዓል ተኽእሎ ከም ዘለውና ጠንቂቖሎም መንግስቲ ኢትዮጵያ ካብ ትማሊ ኣትሒዙ ን6 ሸዋርሕ ዝጸንዕ ህጹጽ ናይ ሓደጋ ግዜ ኣዋጅ ኣውጁ ምህላው ዝፍለጥ ኮይኑ ክፍሊ ወጻኢ ጉዳያት ኣሜሪካ ድማ ኣብ ከይዲ ናይቲ ሓደጋ እዋን ከጓንፍ ዝኽእል ምግማቱ ስለ ዘይከኣል ኣብ ኢትዮጵያ ዘለዉ ዜጋታቱ ቀልጢፎም ክወፁ ኣዘኻኺሩሎም እዚ ከምዚ ኢሉ እናሃለወ ፍሉይ ልኡኽ ኣሜሪካ ኣብ ጉዳያት ቀርኒ ኣፍሪቃ ኣምባሳደር ጀፍሪ ፈልትማን ንጽባሕ ሓሙስን ዓርብን 4-5 ሕዳር ንኢትዮጵያ ዑደት መዲቦም ከም ዘለዉ ካብ ቤት ጽሕፈት ጉዳያት ወጻኢ ዝተረኽበ ሓበሬታ ይረድእ እቲ ናይ ጽሑፍ መግለጺ ከም ዘመልክቶ ኣሜሪካ ብኣብ ኢትዮጵያ ዝረአ ዘሎ ኩናትን ሕንፍሽፍሽን ኣመና ከም ዝተሻቐለትን ብቐረባ ትከታተሎ ከም ዘላን ይጠቅስ ወሲኹ ድማ ኩሎም ኣካላት ፍልልያቶም ኣወጊዶም ጉዳያቶም ብዘተ ክፈትሑ ይጽውዕ እዚ ሬድዮ ድምፂ ኣሜሪካ እዩ ናብ ዜና ሱዳን ክንሓልፍ ዝሓለፈ ሰሙን ካብ መዝነቶም ብወተሃደራዊ ዕልዋ ዝተኣለዩ ዓብደላ ሓምዶክ ናብ ዘተ ክቐርቡ እንተኮይኖም እሱራት ክፍትሑን ሲቪላዊ መንግስቲ ናብ ቦትኡ ክምለስን ከም ዝጠልቡ ካብ ቤት ጽሕፈቶም ዝወፀ ሓበሬታ የመልክት ብመሰረት ዜና ሮይተርስ ሓምዶክ ካብ መዝነቶም ዝተኣልዩ 25 ጥቅምቲ ኣትሒዞም ኣብ ትሕቲ ማሕየር ገዛ እዮም ዝርከቡ ጀነራል ዓብድልፋታሕ አልቡርሃን ነቲ ስጉምቲ ዝወሰዱ ኣብ ሲቪላዊ መንግስቲ ዝነበረ ምክፍፋል ናብ ኩናት ሕድሕድ ከይዓደግ ስለ ዝሰጉ ምዃኖም የመልክቱ ብሞያውያን ዝቐውም ሓድሽ መንግስቲ ክምስርቱን ነቲ ዝመጽእ መንግስቲ ድማ ዓብደላ ሓምዶክ ክመርሕዎን ሓሳብ ከም ዘለዎምን ጀነራል ቡርሃን ይውስኹ ኣገልግሎት ዜና ሮይተርስ ከም ዘመልክቶ ብፍሉይ ልኡኽ ሕቡራት ሃገራት ዝግበር ዘሎ ሽምግልና ውፅኢት ክህብ ተስፋ ተነቢርዎ ኣሎም ኣሜሪካውን ብመንገዲ ፍሉይ ልኡኽ ኣብ ጉዳያት ቀርኒ ኣፍሪቃ ጀፍሪ ፈልትማን ኣቢላ ነቲ ጉዳይ ብቐረባ ትከታተሎ ከም ዘላ ይፍለጥ ኣምባሳደር ፈልትማን ትማሊ ኣብ ዝሃብዎ ጋዜጣዊ መግለፂ ግን ንዓብደላ ሓምዶክ ኣብቲ ዝመጽእ መንግስቲ ስልጣን ምሃብ ነቲ ጉዳያት ክፈትሖ ከም ዘይኽእል ይዛረቡ ኣብ ሌጎስ ናይጄርያ ሓደ ነዊሕ ህንጻ ትማሊ ተደርሚሱ ብሰንኩ ከዓ ቁጽሩ ዝሞቱ ሰባት 22 በፂሕሎም ኣብ ውሽጢ እቲ ፍርስራስ እቲ ህንጻ ተደፊኖም ንዘለዉ ንምድሓን ሰራሕተኛታት ምድሓን ነፍሲ ይጽዕሩ ኣለዉ ኣመሓዳሪ ከተማ ሌጎስ ናብቲ እቲ ሓደጋ ዝገጠመሉ ቦታ ብምኻድ በፂሖም ኣለዉ እቶም ኣመሓዳሪ ንስድራ ግዳያት እቲ ሓደጋ ዓሚቕ ሓዘኖም ብምግላጽ ጽንዓት ይሃብኩም ኢሎሞም ኣለዉ ብመሰረት ኣገልግሎት ዜና ኣጃንስ ፍራንስ ፕሬስ ዳይሬክተር እቲ ናይ ሕቡራት መንግስታት ትካል ንጉዳይ ኤድስ ኣብ ምዕራብን ማእኸላይን ኣፍሪቃ ቁጽሪ BHIV ዝተሓዙን ምስ ኤድስ ብዝተተሓሓዘ ዝሞቱን ሰባት ናይ ምውሳኽ ተኽእሎ ከም ዘሎ የጠንቀቑ ኣለዉ እዚ ዝኾነሉ ምኽንያት ብሰንኪ ለበዳ ኮቪድ-19 ዝፈጠሮ ጽዕንቶ ንኤችኣይቪን ኤድስን ዝጠመተ ኣገልግሎታት ስለ ዝተዓናቐፈ ምዃኑ እውን ገሊፆም ኣለዉ ብመሰረት ኣገልግሎት ዜና ሮይተርስ እዚ ሬድዮ ድምፂ ኣሜሪካ እዩ ኣብ 2006 ዓመተ ምህረት ኣብ ልዕሊ ሰሜን ኮርያ ብባይቶ ጸጥታ ሕቡራት ሃገራት ዝተገብረ ቁጠባዊ እገዳ ንሰላማዊ ህዝቢ ይውፅእ ኣሎ ብዝብል ምኽንያት እቲ እገዳ ክለዓል ቻይናን ሩስያን ናብ ባይቶ ጸጥታ ሕቡራት ሃገራት ጻውዒት ኣቕሪበን ካብ መንጎ ትኽእለ ኢሉ ናብ 15 ኣባላት ሃገራት ዘቕረብዎ ምሕጽንታ ኣብ ደገ ዝርከቡ ዜጋታት ሰሜን ኮርያ ናብ ስድራ ቤቶም ገንዘብ ክሰዱ ክኽእሉ ፍርያት ባሕርን ዓለባን ንሰደድ ክከኣልን መጠን እቲ ሃገር እትዕድጎ ነዳዲ ክዓብን ዝብል ይርከቦም ኣብ 2006 ዓመተ ምህረት ዝተተግበረ እገዳ ባይቶ ጸጥታ እቲ ሃገር ፈተነ ባሊስቲክ ሚሳይል ንምዕባይ ንዝጀመረቶ መደብ ንምኽላፍ እዩ እዚ ሬድዮ ድምፂ ኣሜሪካ እዩ
ጃንሰን ኤን ጃንሰን ዝተባሃለ ክታበት ኮቪድ-19 74 ሚእታዊ አንጻር ሕማም ውፅኢታዊ ምዃኑ ኣብ ሳይንቲፊክ ጆርናል ትማሊ ዝወፀ ውፅኢት መጽናዕቲ ያርእሎም። ኣብ ሚኒሶታ ናይ ዝርከብ ህቡብ ማዮ ክሊኒክ ዝርከቡ ተመራመርቲ ን90,000 ሕሙማት ካብ የካቲት ክሳብ ሓምለ ናይ ዝዓመት እዚ ኣጽኒዖም ኣለዉ። ካብዚኣቶም 9,000 ጃንሰን ኤን ጃንሰን ዝተኸትቡ ክኾኑ ከለዉ ካብዚኦም 60 ጥራይ እቲ ቫይረስ ከም ዝተረኽቦምን ካብቶም ዝተረፉ 88,898 ዘይተኸትቡ ግን 2,236 እቲ ቫይረስ ከም ዝተረኽቦም ገሊጾም ኣለዉ። እንተኾነ እቶም ተመራመርቲ ኣሜሪካውያን 2 ግዜ ዝውሃብ ክታበት ፋይዘር ወይ ከዓ ሞደርና ክኽተቡ ሓሳብ ኣቕሪቦም ኣለዉ። ካልእ መጽናዕቲ ከዓ ክታበት ጃንሰን ኤን ጃንሰን 3.5 ዕጽፊ ደም ናይ ምርጋእ ኩነታት ክፈጥር ከም ዝኽእል ኣርእሎም። ግን ብሓፈሻ ካብ ጉድኣቱ ረብሕኡ ይበዝሕ ኢሉሎ እቲ መጽናዕቲ። ኣብ መወዳእታ ሰበስልጣን ክንክን ጥዕና ኣሜሪካ ክሳብ 5 ዓመት ዝዕድሚዮም ቆልዑ ጸረ ኮቪድ ንኽኽተቡ ንፋይዘር ክታበት ኮቪድ-19 ኣጽዲቖሞም። ዳይሬክተር ማእኸል ምክልኻልን ቁፅፅርን ሕማማት CDC ዶክተር ሮችሌ ዋለንስኪ ነቲ ፍቓድ ትማሊ ሰሉስ ለይቲ ሂቦም ኣለዉ። እቲ መግለፂ ዝተዋህበ መጋባእያ ኣማኸርቲ CDC ካብ 5 ዓመት ክሳብ 11 ዓመት ንዝዕድሚኦም ቆልዑ ጸረ ኮቪድ-19 ንዝኾነ ክታበት ፋይዘር ንኽወሃብ ብምሉእ ድምፂ ድሕሪ ምውሳኖም እዩ። ዜና በዚ ተፈጺሙ። ዜና ካብ ሞንያ ኣፈወርቂ ሰምዕና ክብረት ይሃበልና። እዚ ሬድዮ ድምፂ ኣሜሪካ ኣብ ቴሌቪዥን እዩ። ክንቅጽል ኣብ ውግእ ናይ ትግራይ ዝተሳተፉ ኩሎም ኣካላት ጥሕሰት ዓለም ለኸ ሕጊ ሰብኣዊ መሰላት ሕጊ ሰብኣዊነትን ስደተኛታትን ፈጺሞም ኢሎም ከም ዝኣምኑ ኮሚሽን ሰብኣዊ መሰላት ኢትዮጵያን ናይ ሕቡራት መንግስታት ቤት ጽሕፈት ሰብኣዊ መሰላትን ዘብጽዎ ሓባራዊ ሰነድ ገሊጹ ኣሎ። ግብረ መልሲ ዝሃበ መንግስቲ ኢትዮጵያ ኣብ ገለ ክፋለት ጸብጻብ ዕቃበታት እኳ እንተሃልዎ ከም ኣገዳሲ ሰነድ ተቐቢሉ ኣለኹ ክብል ከሎ ቤት ጽሕፈት ዝምድናታት ትግራይ ብወገኑ እቲ ጸብጻብ ብዙሓት ጸገማት ዘለዎ እዩ ይብል። መንግስቲ ኤርትራ ኣብ ዝዘርግሖ መግለፂ ድማ እቲ ሪፖርት ብዙሕ ናይ ሕጊ ናይ ኣሰራርሓን ቀዳምነት ዝወሃቦም ዓለም ለኸ መምርሕታትን ልምድታትን ሕቶታት ዘበግስ እዩ ይብል። ሂውማን ራይትስ ዋች እውን መግለፂ የውፅዮ ኣሎ። ተሓታታይነት ዘረጋግጽ ዓለም ለኸ መስርሕ ምርመራ ክጣይሽ እዋኑ ሎም እዩ ይብል። ገብረ መድህን ላዕለዋይ ኮሚሽን ሰብኣዊ መሰላት ሕቡራት መንግስታትን ኮሚሽን ሰብኣዊ መሰላት ኢትዮጵያን ሎሚ ዕላዊ ኣብ ዝገበርዎ ውፅኢት ሓበራዊ ምርመራ እቲ ግጭት ኣብ ልዕሊ ሲቪላት ዘስዓቦ ዘይሕጋዊ ቅትለት፣ ስቅያት፣ ጾታዊ መድፈርትን ኣብ ጾታ መሰረት ዝገበሩ መጥቃዕትታትን ኣብ ልዕሊ ስደተኛታት ዝተፈጸሙ ግሃስታትን ንሰላማውያን ሰባት ካብ መንበሪኦም ምምዝባልን መጥቃዕትታትን ዘርዚሩ ኣሎ። ካብ 3 ሕዳር 2020 ክሳብ 28 ሰነ 2021 ኣቋፅራ ፈረንጂ ዝሸፈነ እዩ። እቲ መርማሪ ጉጅለ ኣብ ዝተፈላለዩ ቦታታት ብምብጻሕ ምስክዳያት ተፈጺሞም ናይ ዝተባሃሉ ገበናት መሳኻኽር ዓይንን ካልኦት ምንጭታትን 269 ምስጢራዊ ቃለ መጠይቕ ከም ዘካየደ ይገልጽ። እቲ መርማሪ ጉጅለ ስርሑ ኣብ ዝሰርሐሉ እዋን ብፍላይ ናይ ጸጥታ፣ ናይ ስርሒት ምምሕዳራውን ብፍላይ ድማ ኩሎም ኣብ ትግራይ ክካየዱ ዝተተለሙ ጉዕዞታት ከም ዘይፈጸመን ይገልጽ። ሓይልታት ምክልኻል ኢትዮጵያ፣ ሓይልታት ምክልኻል ኤርትራን ሓይልታት ትግራይ ኣብ ሲቪላዊ ትሕዝቶታት መንበር ገዛውቲ፣ ኣብያተ ትምህርትን ሆስፒታላትን ናይ እምነት ቦታታትን መጥቃዕቲ ብምፍጻም ሲቪላት ተቐቲሎም ንብረት ሲቪላት ዓንዮምን ይብል። 28 ሕዳር ኣብ ትሕቲ ሓይልታት ምክልኻል ኢትዮጵያ ካብ ዝነበሩ ትሕዝቶታት ናብ ከተማ መቐለ ብዝተተኮሱ ከበድቲ ብረታት እንተወሓደ 29 ሲቪላት ተቐቲሎም እንተወሓደ ካልኦት 34 ሰባት ቆሲሎም ይብል። ኣብ ከተማ ሑመራ ብዝነበረ ከቢድ ኩናት እውን ካብ ሓይልታት ምክልኻል ኤርትራ ተተኩሶም ዝተባሃሉ ደብዳባት ከቢድ ብረትን ሓይልታት ሕወሓት ህዝቢ ብበዝሒ ናብ ዝነብሩሎም ከባቢታት ብምትኳስን ካብ 9 ክሳብ 11 ሕዳር ኣብ ዘሎ እዋን 15 ሰባት ሞይቶም ብዙሓት ቆሲሎም ይብል። ሳምሪ ተባሂሉ ዝፍለጥ ናይ ትግራይ ጉጅለ መናእሰይ ኣብ ማይካድራ ንልዕሊ 200 ኣምሓሩ ሲቪላት መቕታሎምን ናይ ዝሒነ ሓይልታት ምክልኻል ኢትዮጵያን ፍሉይ ሓይልታት ኣምሓራን ንማይካድራ ምስ ተቆጻጸርዋ ንተወለድቲ ትግራይ ከም ዝቐተሉን ይገልጽ። 28 ሕዳር ናይ ኤርትራ ሓይልታት ምክልኻል መብዛሕትኦም መናእሰይ ደቂ ተባዕትዮ ንዝኾኑ ልዕሊ 100 ሲቪላት ኣብ ከተማ ኣክሱም ከም ዝቐተሉ እቲ ጸብጻብ ሓቢሩ። ስድራታት ዘራእቶምን ምግቦምን ስለ ዝተወረረ ንምንባር ኣብ ኣባላት ማሕበረሰብን ሰብኣዊ ሓገዝ ከም ዝተመርኮዙን
ይገልጽ ትካላት ጥዕና ተወሪሮም ሲቪላት ሕክምና ክረኽቡ ይከኣሉን ኣብያተ ትምህርቲ ንወታደራዊ ኣገልግሎት ይውዕሉ ስለ ዝነበረ ኣብ መላእ ትግራይ ዝርከቡ ተምሃሮ ትምህርቶም ክመሃሩ ኣይከኣሉን እቲ ጸብጻብ ኣብቲ ግጭት ዝተሳተፉ ኩሎም ወገናት ኣብ ጾታዊ መድፈርትን ጾታዊ መሰረት ኣብ ዝገበረ ህውከትን ከም ዝተሳተፉ ብምግላጽ ሓይልታት ምክልኻል ኢትዮጵያ ሓይልታት ምክልኻል ኤርትራን ፍሉይ ሓይሊ ትግራይን ብዕስለ ጾታዊ ዓመፅ ምፍጻሞም ተሓቢሩ ኣሎ ብዙሓት ካብአን ዘይተደለየ ጥንሲ ከም ዝሓዛን ብጾታዊ ርክብ ዝመሓላለፍ ሕማም ከም ዝሓመማን ይገልጽ እቲ መርማሪ ጉጅለ ሓደ 16 ዓመት ዝዕድሚኡ ወዲ ኣብ ሑመራ ብትሽዓተ ወታደራት ሓይልታት ምክልኻል ኤርትራ ጾታዊ ዓመፅ ምስ ተፈጸሞ ጸኒሑ ዓርሰ ቅትለት ከም ዝፈጸመ ይገልጽ እቲ ጸብጻብ ብፍላይ ድማ ኣብ ምዕራብ ትግራይ ብሰንኪ ቅትለት ጾታዊ ዓመፅ ዕንወትን ስርቅን ንብረታት ሒነ ከይፍደዮም ብምስጋእን መንነት መሰረት ዝገበረ መጥቃዕትታትን ኣሽሓት ሲቪላት ካብ መንበሪኦም ክመዛበሉ ከም ዝተገደዱ እቲ ጸብጻብ ይሕብር እዞም ተግባራት ኣብ ልዕሊ ሰብኣውነት ዝተፈጸሙ ገበናትን ናይ ኩናት ገበናትን ክኾኑ ይኽእሉ እዮም ይብል እቲ ጸብጻብ ኣብ ትግራይ ኣብ ዝርከቡ ናይ ኤርትራውያን መዕቆቢ ስደተኛታት ፍሉይ ሓይልታት ትግራይን ሓይልታት ምክልኻል ኤርትራን ህይወት ኣሽሓት ስደተኛታት ኣብ ሓደጋ ብምውዳቕ ኣብ መዕቆቢ ስደተኛታት ውግእ ብምክያድ ኣሽሓት ስደተኛታት ክመዛበሉን ኣማእቲ ስደተኛታት ድማ ሃለዋቶም ክጠፍእን መዕቆቢ ማእኸሎም ክበርስን ገይሮም ይብል ሓይልታት ምክልኻል ኤርትራ ብሓይሊ ናይ ዘይምምላስ ሕጊ ብምጥሓስ ኤርትራውያን ስደተኛታት ናብ ሃገሮም መልስዎም ኣሎ ብሓይሊ ዝተወስዱ ክመልሶም እውን እቲ ጸብጻብ ጸዊዑ ኣሎ ሓይልታት ትግራይ ድማ ንውልቃዊ ንብረት ስደተኛታትን ሰብኣዊ ትካላትን ከም ዝዘረፉ እቲ ጸብጻብ ሓቢሩ እቲ ሓበራዊ ጸብጻብ ገበናት ዝፈጸሙ ኩሎም ናብ ሕጊ ክቐርቡ ጸዊዑ ኣሎ ቤት ጽሕፈት ቀዳማይ ሚኒስትር ኢትዮጵያ ነቲ ጸብጻብ ስዒቡ ኣብ ዘውፅኦ መግለጺ መንግስቲ ኣብ ገለ ክፋል እቲ ጸብጻብ ዕቃበታት እኳ እንተሃለዎ ንግዳያት ምላሽ ንምሃብን ተሓታትነት ንምርግጋጽ ናይ ምክልኻል ስጉምትታትን ኣብ ዝካየድ ቀጻሊ ጻዕሪ ከም ኣገዳሲ ሰነድ ተቐቢልና ኣለና ኢሉ እቲ ጸብጻብ መንግስቲ ጥሜት ከም መሳርሒ ኣጽዋር ተጠቒሙ ምባሉ ግን ጠቐነ እዩ ኢልዎ ኣሎ መግለጺ መንግስቲ ኢትዮጵያ ሚኒስተር ጉዳያት ወፃኢ ኤርትራ ኣብ ዘውፅኦ መግለጺ እቲ ጸብጻብ ወሰንቲ ዝኾኑ ናይ ሕጊ ናይ ኣሰራርሓን ሓቅታትን ከምኡውን ቀዳምነት ዝወሃቦም ጉዳያት ዓለም ለኸ ደንብታትን ልምድታትን ሕቶ ልዒሉ ኣሎ ናይ ኣክሱም ጭፍጨፋ ብዝምልከት እቲ ሓቂ በብእዋኑ ብናይ ሕወሓት መጋበርያ ሚድያታት እናተለዋወጠ መጺኡ ኣሎ ይብል ጾታዊ ዓመፅ ብዕስለ ምድፋር ብዝምልከት ተፈጺሞም ዝተባሃሉ ዘሕዝኑ ተግባራት ንባህሊ ኤርትራ ባዕድታት እዮም ክብል ናጽግዎ ኣሎ ቅትለትን ስደተኛታት ብሓይሊ ምብራርን ብዝምልከት ንዝቐረበ ጸብጻብ ፍጹም ሓሶት ኢልዎ ኣሎ ቤት ጽሕፈት ዝምድናታት ትግራይ ዝተባሃለ ኣካል ምምሕዳር ትግራይ ብዛዕባ እቲ ሓበራዊ መርገጺ ኣብ ዘውፅኦ መልሲ እቲ ጸብጻብ ብብዙሕ ጸገማት ዝተመልአ እዩ ኢልዎ ኣሎ እቲ ምርመራ ኩሎም ዘስካሕክሑ ገበናትን ዝተፈጸሞም ቦታታትን ዘይምሽፋኑ ኣብቲ ምርመራ ኩሎም ሰብ ብጽሒት ኣካላት ብዘይምስታፍን ንመንግስቲ ትግራይ ንምብጻሕ ዝተገብረ ጻዕሪ ብዙሕ ዘይምዃኑን ናይ ኢትዮጵያ ሰብኣዊ መሰላት ኮሚሽን ገለልተኛ ስለ ዘይኮነ ኣካልቲ ምርመራ ምዃኑን ተቃዊምዎ ኣሎ ናይ ኢትዮጵያ ሰብኣዊ መሰላት ኮሚሽን ኣብ ልዕሊኡ ንዝለዓሉ ናይ ዘይሻራዊ ሕቶታት ብተደጋጋሚ ክነጽቆ ጸኒሑ እዩ እዚ ከምዚ ኢሉ እናሃለወ ኣብ ዓለም ለኸ ተሓላቕ ሰብኣዊ መሰላት ሁማን ራይትስ ዎች ዳይሬክተር ቀርኒ ኣፍሪካ ላቲሻ ባደር ነቲ ሓበራዊ ጸብጻብ ብዝምልከት ኣብ ዝሃበቶ ርእቶ እቲ ሎሚ ዝወፀ ጸብጻብ ገሊኦም መዳርግቲ ገበናት ኩናትን ኣብ ልዕሊ ሰብኣውነት ዝተፈጸሙ ገበናትን ክኾኑ ዝኽእሉ ከበድቲ መግሃስታት ምፍጻሞም ዝሕብር እዩ ላዕለዋይ ኮሚሽነር ከም ዝነጸሮ ግን ዝተማልአ ጸብጻብ ኣይኮነን ተወሳኺ በደል ንምክልኻል ህፁፅ ስጉምቲ ሙሳድ የድሊ እዩ ኢላ ባዳር ንሳ ብምስዓብ ኣብ ክልላት ትግራይ ኣምሓራን ዓፋርን ብዝቐጸለ ስቃይ ዓለም ለኸ ማሕበረሰብ ቀጻልነት ዘለዎ ዓለም ለኸ ምርመራ ንምርግጋጽ መረዳእታ ዝሕሉን ሓቀኛ ተሓታትነት ዘረጋግጽን ዓለም ለኸ መስርሕ ምርመራ ክጣየሽ እዋኑ እዩ ኢላ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ ቪኦኤ ትግርኛ ካብ ዋሽንግተን ዲሲ ትከታተሉ ኣለኹም ክቡራትና ካልኣይ ጸብጻብን ኣዲስ ኣበባ እዩ ዝወስደና ጸብጻብ ሮይተርስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንመበል ሓደ ዓመት ኩናት ክልል ትግራይ ትማልስ ሰሉስ ኣብ ዘጸንበልሉ እዋን ንጸላእትና ኣብ ዓሚቕ ቀቢርና ኢትዮጵያ ካብ ምብትታን ድሕና ዳግም ክትንስእ እያ ኢሎም ዶክተር ኣብይ ነቲ መደረ ዘስምዑ ሓይልታት ትግራይ ናብ ኣዲስ ኣበባ ንምምራሽ ኣብ ዝደናደንሉ እዋን እዩ ይብል ኣገልግሎት ዜና ሮይተርስ ተወልደ ወልደ ገብርኤል ጸላእትና ብደምናን ኣዕጽምትናን ይቕበሩ እምበር ኢትዮጵያስ ኣይክትበታትንን እያ ኢሉ ምስ ኤርትራ ሰላም ብምፍጣር ኣብ 2019 ሽልማት ኖቤል ሰላም ዝተዓወተ ኣብይ ኣሕመድ ትማሊ ድሕሪ ሓደ መዓልቲ ምእዋጅ ህጹጽ እዋን ሓደጋ ኣብ ኣዲስ ኣበባ ኣብ ዝርከብ ዋና ወታደራዊ ማእከል መደረ ኣብ ዘስመዓሉ እዋን
ቅድሚ ሓደ ዓመት ከምዛሎሚ መዓልቲ ኩናት ዝተጀመረ ህዝባዊ ወያነ ሓርነት ትግራይ ነቲ ኣብ ትግራይ ዝነበረ ሰራዊት ምክልኻል ሃገር ድሕሪ ምጥቅዑ እዩ። ከም ምላሹ ድማ ኣብይ ሰራዊቱ ናብ ሰሜን ኢትዮጵያ ኣዝሚቱ ዳርጋ ን30 ዓመት ንኢትዮጵያ ዝመርሐ ህወሓት ስልጣኑ ዝሰኣነ ድሕሪ ናይ ዓመታት ፀረ መንግስቲ ተቃውሞታት ኣብይ ኣሕመድ ኣብ 2018 ስልጣን ድሕሪ ምርካብ እዩ። ድሕሪኡ ምክሳስ ቀፂሉ እቲ ዝተወልዐ ግጭት ኣሽሓት ቀቲሉ ሚልዮናት ኣፈናቂሉ ኣብዚ እዋን እዚ ኣስታት ፍርቂ ሚልዮን ኣብ ትግራይ ምስ ዓፀቦ ተፋጢጦም ኣለዉ። ኩናት ናብ 2 ካልኦት ክልላት ኢትዮጵያ እውን ልሒኹ ነታ ካብ ኣፍሪቃ ብብዝሒ ህዝቢ ካልአይቲ ዝኾነት ሃገር ኣብ ዘይምርግጋእ ኣውዲቕዋ። ተማሊሰሉ ዝተዛረበ ኣቦ መንበር ሕብረት ኣፍሪቃ ሙሳ ፋቂ እቲ ናህሪ ወተሃደራዊ ግጭት ብዓሚቕ ከም ዘሻቐሎ ድሕሪ ምግላጽ ክልቲኦም ወገናት ናብ ዘተ ከኣትዋ ተሓሳሲቦም። ጎረቤት ሃገር ኬንያ እውን ሃገራዊ ሓይሊ ፖሊሳ ኣብቲ ምስ ኢትዮጵያ ዘዳውብ ከባቢ ጸጥታ ኣሐይሉ ከም ዘሎ ኣፍሊጣላ። ኢትዮጵያ እውን ከም ኬንያ ኣሽሓት ወተሃደራት ኣለዋ ኣብ ሶማልያ ኣንጻር እስላማዊ አልሸባብ ነቲ መንግስቲ ንምሕጋዝ። ሕጂ መንግስቲ ኣብይ ኣሕመድ ብኡ ንብኡ ዝትግበር ን6 ወርሒ ዝጸንሕ ህጹጽ እዋን ሓደጋ ኣውጅሎም። እቲ ህጹጽ ኣዋጅ ዝስማዕ ዘሎ ህወሓት ብርኪ ዝበላ ከተማታት ኣብ ዝሓዘሉን ናብታ ኣስታት 380 ኪሎ ሜትር ርሕቓ ትርከብ ኣዲስ ኣበባ ምናልባት ክምርሸህ ኣብ ዝብለሉ ዘሎ እዋንን እዩ። ሕጂ እቲ ኣዋጅ ህጹጽ እዋን ዜጋታት ወተሃደራዊ ግዴታ ክቕበሉ መንግስቲ ክእዝዝ ዘኽእሎ እዩ። ከምኡውን ሰበስልጣን ንዝኾነ ምስ ኣሸበርቲ ጉጅለታት ምትሕባር ኣለዎም ኢሎም ንዝጥርጥርዎም ክኣስሩ ዘፍቅድ እዩ። መንግስቲ ኢትዮጵያ ኣብ ዝሓለፈ ግንቦት ንህወሓት ኣሸባሪ ጉጅለ ኢሉ መዲብዎ እዩ። ድሕሪ ምእዋጅ እቲ ህጹጽ እዋን ተጋሩ ኣብታ ርእሰ ከተማ ይእሰሩ ከም ዘለው ሓሓሊፉ ጸብጻባት ይስማዕ እዩ። ኣብ ሓደ ናይ ብሕቲ ክሊኒክ ትሰርሕ ሰበይቲ ንሮይተርስ ክትሕብር ከላ ብሄር ተጋሩ ዝኾኑ 4 ዶክተራትን ሓንቲ ነርስን ትማሊ ሰሉስ ምሸት ብፖሊስ ተታሒዞም ክውሰዱ ርአ ኢላ። ሓደ ነባሪ ከባቢ ቦልየ ድማ ፖሊስ ኣብ ጽርግያ ሃንደበት ንሰባት ደው ኣቢሎም መለለይ ካርድ ክሓቱ ርአ ኢሉ። እቲ ናይ መንግስቲ ካርድ ሽም ብሄር ይገልጽ እዩ። 3 ሰባት ክእሰሩ ርአ ኢሉ ሽሙ ንምጥቃስ ብምፍራሕ። ሓንቲ ሰበይቲ ድማ ኢንጂነር ሰብኣይ ኣብ ጽርግያ ብቴሌፎን ትግርኛ ይዛረብ ስለ ዝነበረ ብፖሊስ ተታሒዙ ትብል። ፖሊስ ኣዲስ ኣበባ ኾነ ወሃቢ ቓል መንግስቲ ብዛዕባ እዚ ንሮይተርስ ምላሽ ክህቡ ኣይከኣሉን። ብኻልእ ወገን ሎሚ ንሮይተርስ ዝተዛረቡ 2 ነበርቲ ኣዲስ ኣበባ ብጻውዒት ቀዳማይ ሚኒስትር ብምስማዕ ናብቲ ወተሃደራዊ ሓይሊ ከም ዝጽንበሩን ኣንጻርቶም ዓመፅ ዘለዓሉ ሓይልታት ትግራይ ከም ዝዋግኡን ኣፍሊጦም ኣለዉ ይብል ሮይተርስ። ሃገር ክትህልወና ንደሊ ኢና፣ ስለዚ ኩላትና ነቲ ናይ ክተት ጻውዒት ክንሰምዑ ኣለና ይብል ወዲ 28 ዓመት መርከብ ሽፈራው ብሞያ ኢንጂነር እዩ። ኣስዒቡ ገለ ነበርቲ ኣዲስ ኣበባ በቲ ኩነታት ዝጭነቁለው እንተኾነ እታ ከተማ ሰላም እያ ዘላ ይብል። ብኻልእ ወገን ሎሚ ረቡዕ ውሕስነት ዓቕሚ ክፍሊት ዶላር ኢትዮጵያ ዛጊት ናብ ዝተሓተ ወሪዱሎም። መንግስቲ ዩናይትድ ስቴትስ ነቲ ሃገር ካብቲ ካብ ቀረጽ ናጻ ዝገብር ዕዳጋ ዩናይትድ ስቴትስ ከውፅኣ መዲቡ ምህላው ድሕሪ ምግላጹ ብመሰረት ጸብጻብ ኣገልግሎት ዜና ሮይተርስ። ካብ ዋሽንግተን ዲሲ ንዝፍኖ ሬድዮ ድምፂ ኣሜሪካ ኢኹም ትከታተልዎ ዘለኹም ናይ ፕሮግራም መላለይ ቀዳምን ሰንበትን ነቕርበልኩም መደብ ቀዳማይ ዓመት ምውላዕ ውግእ ኣብ ትግራይ ዝብል ኮይኑ ኣሎ። ኣጋይሽና ዶክተር ገላዲዮስ ኣርኣያን ኢንጂነር ግደይ ዘርኣጽዮንን እዮም። ስለዚ ሕቶኹም ሎምን ጽባሕን ለኣኹልና ብጽሑፍ እንተደሊኹም ናብ horn@voanews.com ኢልኩም ለኣኹ። ብድምፂ ከተሓቱ እንተደሊኹም እውን ቁፅሪ ተለፎንኩም ናብዚ ዝጠቐስክዎ ኣድራሻ ኢሜይል horn@voanews.com ለኣኹልና ንሕና ክንድውለልኩም ኢና። ልክዕ ቅድሚ ኣስታት 1 ሰዓት ማለት እዩ ሓሙስ እዩ እቲ ቃለ ምልስ ነካይዶ። ቴሌፎን እውን በቲ ሰዓት ንሱ ኢና ንድውለልኩም። ሬድዮ ድምፂ ኣሜሪካ
ኣብቲ ሎሚ ንጅምሮ ደቂ ኣንስትዮን ህፃናትን ዝብል ሓዱሽ መደብ ሰጊርና ኣለና። ኣብዚ ፈላማይ መደብና ኣብ ሃገረ ጣልያን ትነብር ኣለም ተኽሉ ዝተባሃለት ኣብ ስነ ቅርፅን ስእልን ትነጥፍ ብሞያ ንመንቀልን ሳዕቤናትን ስደት ተቃልዕ ሰብያ ኣሰናዳይት እቲ መደብ ሳራፍሳየ ኣለም ተኽሉ ትበሃል። ኣብ ኢትዮጵያ ክልል ትግራይ ዓድዋ እያ ተወሊዳ ዓብያ። ቀዳማይን ካልኣይን ትምህርታውን ኣብ ወዲኣ ይኹን እምበር በቲ ኣብ መወዳእታ 70ታትን 80ን ብኣቆጻጽራ ኢትዮጵያ ዝነበረ ኩናት ሕድሕድን ቅልውላውን ካብ መረበታ ወፂኣ ስደት ምጅማራ ትዛረብ። እቲ ንዓይ ስደት ዝብሎ እቲ ናይ ቁልዕነት እውን ኣለንድዩ ያው ቆልዓም ስለ ዝነበርኩ ንኽመሃር ትምህርቲ ንምድላይ ያው ውግእ ጦርነት ስለ ዝነበረ ዓድና ትግራይ መስመራ 14 ዓመት ከለኹ ማለት እዩ ያው ኣብኡ ፀኒሐ እውን ድሕሪ 6 ዓመት እውን እንደገና ብሻዕብያ ከኣቱ ከለዉ እንደገና ካብኡ እውን ስደት ንትግራይ መፅኤ ማለት እዩ። ይኹን እምበር ናብራን ብድሑር ባህልን እምነትን ዝተቐየደ ልምዲ ክንቀሳቐሳ ይከኣለን። ተሰዲደን ሓሊፉለን ናብረአን ናብራ ስድረአንን ቀይረን ዝብል ካብ ውሽጥን ደገን ዝመፅእ ተረኽ ዕረፍቲ ኸልአኒ ትብል። እቲ ሰምዕዮ ወረ እውን ከዓዲ ዓረብ ዝመፃ ትርኢ ወርቂ ገይረን ተሸሊመን ምንም ማይ ዝነኸኣ ዘይመስላ ፀባ ዝመስላ ይመፃኺ ድሓር ኣነ እውን ከምኣተን ክኾን ትብል። ምክንያቱም እቲ ዘሎ ያው ሕዝሕዚ ዝርድአኒ ዘሎ ንምንታይ እዩ ዝብል ነገርና እቲ ኢንፎርሜሽን ክሕበአክ እንተሎ ወኣነ እውን ከምኡ ክኸይድ ድሕር ማንም ሓፍቲ ክመፅያ ድሕር መሓዛ ክመፅያ ዘይትነግረክ ኮይና መፅያ ገዛ ክትሰርሕ ከላ ካበይ ከም ዘምፀተት ገንዘብ ድሕር ዘይትነግረክ ኮይና ኣነ እውን ከምኣ ክኸውን ኢልኪ ትብገስ ማለት እዩ። ናበይ ክኸድ ትብል እያ ከምዚ ከም ዘለዎ ዝሰዱ ያው ብደላላ ንዓዲ ዓረብ እውን ሽዑ ከይደ እየ ማለት እዩ ብ85 ማለት እዩ። ድሓር ያው ናፍቲ ስራሕ ናይ መወዳእታ ኣነ እውን ተለቂሐ ገንዘብ ከይደ ስለ ዝነበርኩ ናይ ግድን ገንዘብ ክኸፍል ኣለኒ ኢለ ስራሕ ይቀፂለ ማለት እዩ። 2 ዓመት እየ ከይደ ግን እቲ ገንዘብ ዝኸፍለ ዝኸድኩን እቲ ኣብ 2 ዓመት ዝረኽቦን ገንዘብ ያው ዕዳ ይኹድእ 2 ዓመት ዝኸድኩሉ ድማ 2 ዓመት ኮንትራት እዩ። በቃ ኮይነ እቲ ኣርቲ ድማ ሽዑኡ ያው ካብ ቆልዓይ ከም ዝነበረ ዝርድአኒ ድማ ዓዲ ዓረብ ምስኮድኩ እየ። ዓዲ ዓረብ ግዜ ክረክብ ከልኩ ናብ ስል እየ ዝኣቱ ነይረ። ናብራ ስደት ከምቲ ዝተፀበየቶን ዝሰምዓቶን ኣይነበረን። ዝያዳ እኳ ደኣ እቶም ተመክሮ ዘለዎም ሰባት ነቲ ሓቂ ብዘይምዝራቦም ካልኦት ግዳያት ክኾኑ ተሓባበርቲ ኮይንና ትብል። ኢትዮጵያ ክምለስ ከለኹ ግን 0 ሳንቲም ሒዘ ተመለስኩ። 0 ሳንቲም ሒዘ ተመለስኩ። ካብ ኤርፖርት ክልተ ኢትዮጵያውያን እዮም ገንዘብ የብለኝ ግን ተኽስክፈልለይ ኢለ ድሓር ያው ኣደይ እውን ሽዑኡ በቃ ንዕናይ ዓዲ ክገዛ ኣለኪ ደስ ዝበለክ ሰሪሕ ክትነብሪ ኢሎም ናብ ዓደይ ትግራይ ከይደ እንታይ ምክኸፍት እየ በቃ ደስ ዝበለክ ክንገዝአልኪ ኢሎምኒ ማለት እዩ። ፀጉር ቤት ከፊተ ግን ዓመት ክሰርሕ እንተለኹ ንዓይ ስቃ እዩ ነይሩ። ምክንያቱ ኣነ ክኸይድ እንተለኹ እዘን ዝመፃ ማለት ወረቕ ለቢሰን ገለ ኢለን ዝመፃ ገዛ ዝሰርሓ ንዓተን ተኸቲለ ከይደ ሕዚ ድማ ናብዚ ካልእ ክሰድድ እየ ማለት እዩ። እቲ ታሪክ እንድሕር ዘይተዛረብኩና በቃ ንብዙሕ ሰብ እየ ዝዛረብ ግን ኣይወፅእ እቲ ነገር እንታይ ዘይሕፍረኪ ሰቕል ዝብለኒ ሰብ እዩ ዝበዝሕ እምበር ከምዚ በፅሒ ክዝብለኒ ሰብ የለን። ኣለም እቲ ሓቅን ነባራዊ ኩነታት ከባቢኣን ክሰማምዑ ብዘይምኽኣሎም ጭንቀታ ዛየደ ሓቂ ምዝራባ ከም ሕፍረት ካብ ተቆፅረ ሓሳባታ ብስእሊ ክትገልጽ ሎሚ ብሂወት ዘየሎ ዓብይ ሓዋ ኣማኒኤል ተኽሉ ዝጥቀመሎም ዝነበሩ ቀለማትን ብሩሻትን ኣልዒላ ሓሳባታ ክትፀሓትር ትፍትን ስደትን መዘዛቱን ከተቃልዕ ትኾነ ግና ብትምህርቲ ዝተሓገዘ ጥበብ ክህልዋ ሕዚ እውን ከባቢኣ ገዲፋ ናብ ኣዲስ ኣበባ ኾነ ጉዕዞ እቲ ጥበብ ኣብ ውሽጠይ ስነ ዝነበረ ስነ ጥበብ ክመሃር ስነ ጥበብ እዩ ዘሎ ኣዲስ ኣበባ እዩ ዘሎ ሓንቲ ትምህርቲ እያ ዘላ ማለት እዩ። ካብ ቤተሰብየ እንደገና ጠፊአ ኣዲስ ኣበባ ከይደ እድሜዮም ወለድ ክመሓክዮም ዶ ክመሃር እየ ዝገለጽ ያው ሓወይ እውን ስለ ዝነበረ ኣርቲስት ገለ ያው እቲ ጥበብ ናይ ዕብዳን እዮም ዝወስድዎ ኩሉ ቤተሰበይ ጥራሕ ዝኾነ ኩሉ
ጥበብ ክመሃር ሰብ ደስ ይብሎም ምክንያቱም ቀልጢ እንጀራ እየምፅእን ዶክተር ተማሃር ፓይለት ገለ ይኽድበሃል እምበር ማንም ጥበብ ተማሃረ ክብለኪ እንዲያም ጓል ስቴቲ ኣደንታይ ትብለኒ ነራ ኣንቲ ጓለይ መሳሊ ወፂኻ ከምኡ በኺ ክትልምፅ ዲኸደሊ ኣይደልይዎ ነይሮም ማለት ካልእ ዓይነት ወይ ትምህርቲ ክመሃር ወይ ሓዳር ክገብር ክወልድ ክዘምድ እዩ ነይሩ ተሓሳብ ዘስርሓ ቆልዓ ነይራትኒ 400 ላኡ ብጣዕሚ ዘስሓቅ 400 ከፊለ ግን ሙሉእ ኣቑሑት ማለት እዩ ሙሉእ ኣቑሑት ብ300 ካርያ ሃይደ 300 ምክንያቱ 100 ቅርሺ ገዛ ተተኻረየላ 100 ቅርሺ ንምግቢ 100 ቅርሺ ከዓ ትምህርቲ ቤት ለመዲበ ሕዚ እውን ካልእ መገዲ ውሽጣ እንተውህባኣና ብዝመርሓ ነቲ ኩሉ ግዜ ኣብ ውሽጣ ኮይኑ መውፅእ ዝሰኣነ ጥበብ ክትመልክዎ ብኡቢላ ድማ ነቲ ሰማዕ ዝሰኣነ ጭንቀታ እትገልጸሉ መንገዲ ወሰነት ይኹን ደኣ እምበር ዩኒቨርሲቲ ስነ ጥበባት ኣዲስ ኣበባ እውን ብቐሊሉ ዝድፈር ኣይነበረን ናብቲ ቤት ትምህርቲ ክትኣቱ ጥራሕ ብውሕዱ ስጋብ 10 ዓመት ከም ዘድልያ ካብ ዝገልጹ ሓበሬታታት ስጋብ ፀገም ቋንቋ ዝፈጥሮ ዝነበረ ጭንቂ እውን ነቲ ክልምልም ጀሚሩ ዝነበረ ሞያ ዘደንግጹ ነበሩ ድሓር ናፍቲ ስነ ጥበብ ትምህርቲ ቤት ከይደ ስነ ጥበብ ክመሃር ደሊ እየ ድሓር ሓደ መምህር ነይሩ ለማ ይበሃል ምስኪን ሞይቱ እዩ እንታይ ይብለኒ እስኪ ዝኾነ ነገር ሰኣልለይ ይብለኒ ድሓር እንታይ ዝብለኒ ዘሎ ኢለ ሰኣልለይ ኢሉ እርሳስ ይህበኒ ማለት እዩ ድሓር ምስ ሃበ እንታይ እየ ክስእለልካ ኢለዮ ዝኾነ ነገር ደስ ዝበለክ ይብለኒ ድሓር ንእሽተይ ዒፍ ነገር ስኢለሉ ማለት እዩ ድሓር ኣብዚ ሕቆ ይውቃዕውቃዕ እናበለኒ እንተተኣትውካ ተምሃርክ ዶ ኢሉኒ ክመሃር እንደ መፅአ ኣምሓርኛ እውን ፀገም እኒአኒ ክመሃር እንደ መፅአ ኢሉኒ ድሓር በሊ ዝሓፍተይ ኢሉኒ ዝሓፍተይ እስኺ ምናልባት ናይ ሎሚ 10 ዓመት ድሕር ብጣዕሚ ፍቕሪ ሃልይክ ኢለኒ 10 ዓመት ተማሂርክ ናብ ትምህርቲ ቤት ክትኣትው ትኽእል ኢኻ ኢሉኒ እቲ ስርሐይ ምስርኣየ ማለት እዩ ድሓር ናይ ሓሳብ ኢለ ተናዲደ ብጣዕሚ ተናዲደ ድሓር ግን ናይ ምሸታዊ ትምህርቲ ነይሩ ድሓር ናይ ምሸታዊ ትምህርቲ 2 ሰዓት እያ ናይ ምሸታዊ ትምህርቲ ኣቲ 45 ቅርሲ እያ ነይራ ሽዑ ናይ ምሸታዊ ድሓር ኣብኡ ሰዓቶ እቲ ፀገም ናይ ኣርት ምርዳእ ጀሚረ ማለት እዩ ጥዑም ዕላል ኣለም ተኽሉን ሳራን ተጀሚሩ እምበር ኣይተዛዘመን ካልእ መዓልቲ ክንምለሶ ኢና ስለ ዝተኸታተልኩምና ክብረት ይሃበልና ሕቶታትኩም ለኣኹልና ኢልና ክነዘኻኽረኩም ንፈቱ ንቀዳምን ሰንበትን ገላድዮስ ኣርኣያን ግደይ ዘራጽዮነን ክቡራትና ስለ ዝተኸታተልኩምና ክብረት ይሃበልና እዚ ሬድዮ ድምፂ ኣሜሪካ እዩ ካብ ዋሽንግተን